زينا كجلا نبر حوحات وعلي بريتوريا بمفراس نهزب تجري ناب حدقا يقلعو خمزلو تقليتو مبل شوعي حفشوي مرصا نصا تأمانن ديمقراسياو نخون اجا مدركتي اكلات وساني كم زخونه تحبيرو السلام تاناي بصحكم كبرانن تملكتنا كبام حرا ميديا كوربوريشن مدب انقوا تግርኛ نايز على زي زيناتاتنا حيزنا لكم قريبنا لنا مستوم زيناتات حابيركم صانحيت زغبر اني لنهفتي بقدامنت بحصرتي زيناتاتنا خنفلموم اتوم حصرتي زيناتاتنا وندم دباش كم صعب كقربامي لعلاوينة بوليسين مرقاص عرسة مرداتا بعرس عاقمي مئكابين متنتانن وساني التاوتي يكبلو قدامي مستر دكتور أبي أحمد قليصهم أبا أكالات وصعيس قعتن يازخونا مرداتا هاقراوي دليتنا كعوتا لناس لزيخ لعلاوينة بوليسين مرقاص عرسة مرداتا بعرس عاقمي مئكابين متنتانن وساني التاوتي يكبلو قدامي مستر دكتور أبي أحمد تزاريبهم قدامي مستر دكتور أبي أحمد أبا محبراوي ميديا أبا زم حلالف وملأختي لعلاوينة مرداتا ننسانة بوليسي أبا زبلن ኢትዮጵያ አበ ጉዕዞ መረዳእታን ለዓላዊነት ስታቲክስን ንዘመዝገበቶ ዓብይ ዓወት ኣብ ዝተበሰረሉ ሃገራዊ ጉባኤን ኤግዚቢሽንን ተረኺበ ዝተመልከትኽዎ ናይቲ ዘፈር ንለውጢ ዝሐጉስ ኮይኑ ርአየ ኢሎም መረዳእታ ናይ ዘመን ስትራቴጂካዊ ፍትሕን ድልድል ሃገረ መንግስቲ ዝተሃነጸሉ ቁልፊ ዓምዲ ለዓላዊነት እዩ ናይ ልቃሕ ወይ ድማ ኣብ ኣካላት ወጻኢ ጽግዕተኛ ዝኾነ መረዳእታ ሃገራዊ ድሌትና ከዕውተልና ስለ ዘይኽእል ለዓላዊነት ፖሊሲ ንምርጋጽ ዓርሰ መረዳእታ ብዓርሰ ዓቕሚ ምእካብን ምትንታንን ወሳኒ እታወት ኢሎም ልዕሊ ኩሉ ስራሕቲ ኣተኣኻኽባን ትንተናን መረዳእታ ብፍልጠትን ክእለትን ደቂ ሃገር እናተሰርሐ ምርኣይ ዓብይ ሃገራዊ ኩርዓት ይክብሉ ገሊጾም ካብዚ ብተወሳኺ ትኹረት መረዳእታና ብቁልፊ ኣብ ዝግለጹ ውጽኢታት ጥራሕ ዘይኮነስ ሰብ ተኮር ኣብ ዝኾኑን ኣብ ህይወት ዜጋታት ኣብ ዝረኣዩ ጭቡጣት ለውጥታት እውን ክኸውን ክብሉ ሓቢሮም መምሓየሺ ፕሮጀክት ናብራ ቆላማ ከባቢታት ትርጉም ዘለዎ ለውጢ እናምፀ ይርከብ ክብሉ ዶክተር አብርሃም በላይ ገሊጾም ሚኒስትር መስኖን ቆላማ ከባቢን ዶክተር አብርሃም በላይ መምሓየሺ ፕሮጀክት ናብራ ቆላማ ከባቢታት ኣብ ማሕበረሰብ ህይወት ትርጉም ዘለዎ ለውጢ እናምፀ ይርከብ ኢሎም ኣብ ክልል ዓፋር ዝተተግበሩ ፕሮጀክታት መምሓየሺ ናብራ ሰበኽ ሳግም ተመሪቆም እቶም ሚኒስትር ምስር ሰምሕዳር ክልል ዓፋር ኣወል 40 ብምዃን ኣብቲ ክልል ዝተሰርሑ መምሓየሺ ፕሮጀክት ናብራ ቆላማ ከባቢታት ስራሕቲ ልምዓት ተዘዋዊሮም ተመልኪቶም ዶክተር አብርሃም ኣብቲ እዋን ከም ዝበልዎ እቲ ሚኒስተር ኣብ ዝተፈላለዩ ክልላት ቆላማ ከባቢታት ዝትግበሮም ፕሮጀክታት መምሓየሺ ናብራ ህይወት ዜጋታት ብቐጥታ ምምሕያሽ ተኻኢሉ ኢሎም ዕላማ እቶም ፕሮጀክታት ኣብ ቆላማ ከባቢታት ዝርከቡ ሰበኽ ሳግም ማሕበረሰባት ህይወት ምምሕያሽ ዝሕግዙ ተግባራት ምጥንኻር ከም ዝኾነ ብምሕባር ክልል ዓፋር እውን እቲ ፕሮጀክት ብስፍሓት ተግባራዊ ካብ ዝተገበረሎም ከባቢታት ሓደ ከም ዝኾነ ተዛሪቦም 667 ማእኸላት ፈተና ንሃገር ለኸ ፈተና 12 ክፍሊ ተዳልየና ኣለዋ ተባሂሉ ኣብ 667 ማእኸላት ፈተናታት ናይ ሎም ዓመት 12 ክፍሊ ሃገር ለኸ መእተዊ ፈተና ዩኒቨርሲቲ ንምክያድ ኣገልግሎት ምዛምን ፈተናን ትምህርቲ ምድላው እናገበረ ይርከብ ዋና ዳይሬክተር እቲ ኣገልግሎት ዶክተር እሸቱ ከበደ ኣብ 97 ዩኒቨርሲታትን 570 ክልላዊ ማእኸላትን ናይ ዩኒቨርሲቲ መእተዊ ፈተና ንምክያድ ምድላዋት ይግበር ከም ዘሎ ተሓቢሩ ካብ 24 ሰነ ክሳብ 17 ሓምለ 2018 ዓመተ ምህረት ኣብ ዝካየድ ፈተና ብድምር 564219 ተምሃሮ ዝተመዝገቡ እንትኾኑ ኣብ ተፈጥሮ ሳይንስ 306964 ብማሕበራዊ ሳይንስ ድማ 257255 ተምሃሮ ከም ዝተመዝገቡ ገሊጾም እቲ ፈተና ብኦንላይን ብሙሉእ ዓቕሙ ንምክያድ ምድላዋት ይግበር ከም ዘሎ ዋና ዳይሬክተር ብዝተፈላለዩ ምኽንያታት ነቲ ብወረቐት መሰረት ዝገበረ ፈተና ዝወስዱ ተምሃሮ ውሑዳት ከም ዝህልው እውን ኣመላኺቶም ኢትዮጵያ ኣብ ዘርፊ ኢኮኖሚ እናገበረቶ ዘላ ምንቅስቃስ ንኻልኦት ሃገራት ኣብነት ዝኸውን እዩ ተባሂሉ ኢትዮጵያ ኣብ ዘርፊ ኢኮኖሚ እናገበረቶ ዘላ ምንቅስቃስ ንኻልኦት ሃገራት ኣብነት ዝኸውን እዩ ክብሉ ኣምባሳደራትን ዲፕሎማትታትን ዝተፈላለዩ ሃገራት ገሊጾም
ኣምባሳደራትን ኣብ ዲፕሎማሲ ማሕበረሰብን ኣብ ፍልያት ኢኮኖሚ ዞባታት ኢትዮጵያን ዝካየድ ንጥፈታት ልምዓት ዑደት ገይሮም እቶም ኣምባሳደራትን ዲፕሎማሰኛታትን ኣብ ኢትዮጵያ ዘለው ዕድላት ኢንቨስትመንት ምርኣይና ንሰብ ሃፍቲ ሃገርና ንምፍጣር ይሕግዘና እዩ ኢሎም ኣብ ዑደቶም ኣብ ፍልያት ኢኮኖሚ ዞባታት ዝረአ ዘሎ ልምዓት ኢንዱስትሪ ምንቅስቃስ ፋብሪካታትን ኣብ ተዓውዲ ዝተመዝገቡ ዓወታትን ይምዝገቡ ከም ዘለው ተገሊጹ ኢትዮጵያ ቀጥታዊ ኢንቨስትመንት ወጻኢ ንምስሓብን ዘመናዊ ኢንቨስትመንት ስነ ምህዳር ንምፍጣርን ኣብ ፍሉይ ኢኮኖሚ ዞባታት ትሰርሖ ዘላ ስራሕ ተዓዚቦም እተን ዞባታት ኣብ ዕብየት ኢንዱስትሪ ምፍጣር ስራሕን ሸርፊ ወጻእን ዘለወን ኣበርክቶ ኣብቲ ዑደት ተላዒሉ እዩ ዝኸበርኩም ተመልከትና ሰማዕኹሞም ሓጸርቲ ዜናታትና እዚኦም ይመስሉ ነይሮም ሕጂ ድማ ብዝርዝር ናብ ንሪኦም ዛዕባታት ክንሰጋገር ጉጅለ ነበር ሕወሓት ንውዕል ፕሪቶሪያ ብምፍራስ ንህዝቢ ትግራይ ናብ ሓደጋ ይቃልዖ ከም ዘሎ ተንታኒ ፖለቲካ ኣይተ ስዩም ዮሃንስ ገሊጾም ጉጅለ ነበር ሕወሓት ዝወሰነ ውሳነ ንሃገርን ህዝቢ ትግራይን ኣዝዩ ስለ ዝጎድእ ህዝቢ ትግራይ ካብቲ ዝነበረ ቁስሊ ከይሓወየ ተወሳኺ ቁስሊ ንኸይበፅሖ ነዚ ጉጅለ እዚ ኣትሪሩ ክቃለሶ ከም ዝግባእ እውን ወሲኾም ሓቢሮም ተወሳኺ ኣለና ጉጅለ ነበር ሕወሓት ንውዕል ፕሪቶሪያ ብዕሊ ብምፍራስ ንህዝቢ ትግራይ ናብ ዝኸፍእ ሓደጋ ይቃልዑ ከም ዘሎ ኣብ ሲቪክ ማሕበራት ዋና ዳይሬክተርን ፖለቲካዊ ተንታኒ ኣይተ ስዩም ዮሃንስ ገሊጾም ኣይተ ስዩም ዮሃንስ ከም ዝገለጽዎ ጉጅለ ነበር ሕወሓት ካብ መጀመርቲ እውን ነቲ ናይ ፕሪቶሪያ ውዕሊ ሰላም ዝተቐበሎ ናይ ሰላም ድሌት ስለ ዝነበሮ ዘይኮነስ ንባዕሉ ግዜ ንምዕዳግ ዝተጠቐመሉ ስልቲ እዩ ባህላ እዮም እቲ ጉጅለ ነቲ ዝፈረመ ውዕሊ ሰላም ፕሪቶሪያ ብተግባር ብምፍራስ ንህዝቢ ትግራይ ዳግም ናብ ሞትን ህልቀትን ዝዕድም ሓደገኛ ስጉምቲ ይወስድ ከም ዘሎ ተንታኒ ፖለቲካ ኣይተ ስዩም ዮሃንስ ገሊጾም ሕጂ እውን እቲ ጉጅለ ብዝኽተሎ ዘሎ ካይዳ ኣብ ትግራይ ስርዓት ኣልበኝነት ንኽነግስን ሕገ መንግስታዊ ስርዓት ኣብ ሓደጋ ንኸወድቕን ይገብር ከም ዘሎ እውን ኣረዲኦም ጉጅለ ነበር ሕወሓት ህዝቢ ዝብሎም ውልቀ ሰባት ካብ ባዕሉ ዝዋሃቦም ተልእኾ ጥራሕ ዝፍጽሙ ካድርታት እምበር ነቲ ሓፈሻዊ ህዝቢ ትግራይ ከም ዘይውክል ዝገለጹ ኣይተ ስዩም እቲ ጉጅለ ንምሁራት ተቃወምቲ ውድባትን ሲቪክ ማሕበራትን ከም ዘይሳተፉ ብምግባር ንህዝቢ ትግራይ ጅሆ ሒዙ ኣብ ውሳነታት ንኸይሳተፍ ኣፊንዎ ይርከባሉ ክብሉ እውን ሓቢሮም ህዝቢ ትግራይ ኣብ ታሪኽ ጉጅለ ነበር ሕወሓት ኣብ ውሳነታት ተሳታፊ ኮይኑ ከም ዘይፈልጥን ኩል ግዜ ዝዕደም ኣብ ኩናትን ሞትን ጥራሕ ከም ዝኾነ ዝገለጹ ቶም ተንታኒ ፖለቲካ ሕዚ እቲ ጉጅለ ዝኽተሉ ዘሎ ፖለቲካዊ ሸርሒ ንዓለም ንምሽዋድ ዝዓለመ ምዃኑ ገሊጾም ከም ሓሳብ ኣይተ ስዩም ውዕሊ ፕሪቶሪያ ብዕለታዊ ተግባራት ጉጅለ ነበር ሕወሓት ይፈርስ ብምህላው እዚ ድማ ኣብ ልዕሊ ህዝቢ ትግራይ ከቢድ ኣሉታዊ ሳዕቤን ከውርድ ይኽእል እዩ ባህላ እዮም እቲ ቅድሚ ውዕሊ ሰላም ዝነበረ ናይ ሞት ኣካል ጉድኣትን ዕንወትን ኩነታት ዳግም ንኸመጽእ ዝዕድም ሓደገኛ ኩነታት ይፈጥር ከም ዘለዉ ነጠንቂቖም ጉጅለ ነበር ሕወሓት ዝወሰነ ውሳነ ብሓፈሻ ንሃገር ብፍላይ ድማ ንህዝቢ ትግራይ ኣዝዩ ዝጎድእ ምዃኑ ብምግላጽ ህዝቢ ትግራይ ካብቲ ዝነበረ ቁስሊ ከም ዘይሓወየ ተወሳኺ ቁስሊ ንኸይበጽሖ ነዚ ጉጅለ እዚ ተሪሩ ክቃለሶ ከም ዘለዎ እውን ጻውዒቶም ኣቕሪቦም መበል ሻውዓይ ሓፈሻዊ መረፃ ነፃ ተኣማንን ዲሞክራሲያውን ንክኸውን እጃም መደረግቲ ኣካላት ወሳኒ ከም ዝኾነ ተገሊጹ በህዝቢ ተቀባልነት ዘለዎ መንግስቲ ንምጥያሽ ዲሞክራሲያውነት እቲ መረፃ ወሳኒ እዩ እውን ተባሂሉ ወንድም ደባሽ መበል ሻውዓይ ሓፈሻዊ መረፃ ነፃ ተኣማንን ዲሞክራሲያውን ንክኸውን እጃም መዳርግቲ ኣካላት ወሳኒ ከም ዝኾነ ተገሊጹ ሽርሻይ ሓፈሻዊ መረፃ ነፃ ፍትሓውን ዘይሻራውን ኮይኑ ከም ዝተዛዘመን ህዝባዊ ተቀባልነት ዝረኸበ ከም ዝነበረን ይዝከር ፓርቲ ብልጽግና ዝበዝሐ ድምፂ ብምርካብ ኣብ ትሕቲ ጽላል ኢትዮጵያዊነት ንተናሓንሕቲ ውድባት ሓላፊነት መንግስቲ ብምሃብ ምቹ ምህዳር ፖለቲካ ከም ዝፈጠረ እውን ዝሓለፈ ዓመታት ዝተሰርሑ ስራሕቲ መረዳእታ እዮም ኣብ ኢትዮጵያ ዝተፈጠረ ምህዳር ፖለቲካ እውን አባላት አመራርሓ ተናሓንሕቲ ውድባት ፖለቲካ ኣብ ሰላም ልምዓትን ዕቤትን ሃገር እጃሞም ንከበርክቱ ዕድል ከም ዝፈጠረ ኩሉ እናገለጸ መጽዩ እቲ ፓርቲ ተናሓንሕቲ ውድባት ንኢትዮጵያውያን ህዝባን ዝጠቅም አማራጭ ሐሳብ ብነጻነት ንከቅርቡ ጽኑዕ ድሌት ከም ዘለዎ ኣብ ዝሓለፉ እዋናት አርዩ ስለዝኾነ ድማ ተሞክሮታት ሸድሻይ ሓፈሻዊ መረጻ ብምጥቃም ሻውዓይ ሓፈሻዊ መረጻ ብውጽኢታዊነት ምስላጥ ዘኽእሉ ስራሕቲ እናተሳለጡ መጽዮምን ኣለውን እዮም
ፓርቲ ብልጽግና እውን ኩለ መዳያዊ ተረባሕነት ዜጋታት ንምርጋጽ ብዘመዝገቦም ዝጭበጡ ውጽኢታት ብህዝቢ ተመራጺ ክኸውን ዝደሊ ፓርቲ ከም ዝኾነ በአመራርሓታቱ እናተገለጸ ይርከብ። ተንሓንሕቲ ውድባት ፖለቲካ ኩለ መዳያዊ ብሔራዊ ረብሓ ኢትዮጵያ አበ መኽባር ጠንካራ ቅዋም ክህልዎም ከም ዝግባእ ተሓቢሩ። ብህዝቢ ተቐባልነት ዘለዎ መንግስቲ ንምጥያሽ ዲሞክራሲያዊነት እቲ መረጻ ወሳኒ እዩ። ውድባት ፖለቲካ አማራጺ ሓሳብ ብመራኸብቲ ሓፋሽ ናብ ህዝቢ እናቐረቡ መጽዮምን እናቐረቡን እዮም። ዜጋታት እውን ድምፂ መውሃቢ ካርድ ወሲዶም ዝደለይዎ ውድብ ንምምራጽ ኣብ ምድላው ይርከቡ። መበል 7ይ ሓፈሻዊ መረጻ እውን ሰላማዊ ተኣማንን ህዝባዊ ተቐባልነትን ዘለዎን ኮይኑ ንክካየድ መዳርግቲ ኣካላት እጃሞም ክዋጽኡ ይግባእ ተባሂሉ። ሕወሓት መሬት ወልቃይት ጠገዴ ሰቲት ሑመራ ንምውራር እንትንቀሳቐስ ብዙሓት ሽርሕታት ሒዙ ከም ዝነበረ ተሓቢሩ። እዚ ጉጅለ ንኢትዮጵያ እናመሓደረ ከይተረፈ እቲ ሒዝዎ ዝተለዓለ ናይ ምግንጻል ዕላማ ከም ዘይገደፎን ድሕሪ ውድቀቱን ብሰፊሕ የጋውሖ ከም ዝነበረ እውን ተገሊጹ። ትንሳኤ ደምለው ተወሰኸ ኣለዋ። ህወሓት ገና ካብ ምጥንሳስዋት ሒዙ ሰባት ካብ ዝግምትዎን ጥዑይ ሕሊና ክሓስቦ ካብ ዝኽእልን ዝተፈለየ ዕላማ ሒዙ ዝተለዓለ ጸረ ሰላምን ሓድነትን ዝነበረ ጉጅለ እዩ። ከይተበደለ ተበዲለ፣ ከይተወጽዐ ተወጽዐ፣ ከይተዓፈነ ተዓፊነ ምባል ምሕሳው ምትላልን ምድንጋርን ተፈጥሯዊ መንነቱ ዝኾነ እዚ ጉጅለ ብሹም ነፃ መውፅኢ ናብ በረኻ ወፀ። ብቐጥታ እውን ጉዕዞኡ ናብ መሬት ወልቃይት ጠገዴ ሰቲት ሑመራ ገበረ። መጀመርያ ናይ ሓባር ጸላኢና መንግስቲ ደርጊ ብሓባር ተቃሊስና ነውድቕ ዝብል ናይ መደናገሪ ሓሳብ ብምቕራብ ንምትላል ፈተነ። ሓሳቡ ዘይተዋሓጠሎምን ዝሓሰቦ ሸርሒ ቀዲሞም ዝበርሀሎም ልባማት ኣይኸውንን በሉ። እዚ ሲዕቡ እውን ጎንፅታት ምልዓል ጀመሩ። ኣብ መንጎ ከፋኝን ኣብ መንጎ እቲ ሌባ ጉጅለን ተደጋጋሚ ኩናት ተኻየደ። ብ1972 ኣብ ዘካየድዎ ኩናት ሕማቕ ስዕረት ተሳዒሩ ተከዘ ተሳጊሩ ኸደ። ኮይኑ ግና ዓይኖም ካብ መሬት ወልቃይት ጠገዴ ከልዕሉ ኣይከኣሉን። ዝኾነ ይኹን ዓይነት ግፍዒ ፈጺሞም ዝዓለምዎ ሸርሒ ንምስኻዕ ተመሊሶም ኣተው። ህዝባዊ ወያነ ሓርነት ትግራይ ነቲ ከባቢ ክቆጻጸር ከሎ ካብ ጊዜያዊ ወታደራዊ ስትራቴጂካዊ ዕላማ ብዝዘለለ ካሊእ ዕብይ ዝበለ ዕላማ ሒዙ እዩ ነቲ ከባቢ ክቆጻጸር ዝጀመረ ማለት እዩ። ድኽመት መንግስቲ ደርጊ ንጉጅለ ህወሓት ዘይሓሰብዎ ሽሻይ ሒዝሎም መጸ። ካብቲ ናይ ምግንጻልን ናይ ምንኣስን ሓሳብ ወፂኦም ኢትዮጵያ ተኣክል ዝተኸበረት ዓዲ ናይ ምምሕዳር ዕድል ረኸቡ። ይኹን ደኣ እምበር ሓሳቦም ኣይቀየሩን። እኳ ደኣስ ህዝቢ ብምክፍፋል ጽልኢ ብምዝራእ ናይ ሓሶት ትርኽቲ እናፈጠሩ ሓድነት ህዝቢ ኢትዮጵያ ኣብ ውሽጢ ቅልውላው ብምእታው ኢትዮጵያ እትበሃል ሃገር ኣፍሪሶም ዓባይ ትግራይ ናይ ምምስራት ሕልሞም ጋህዲ ንምግባር ለይቲ ምስ ቀትሪ ይሰርሑ። እዚኣ ተኣክል ኢትዮጵያ ዝተባሃለት ዓባይ ሃገር ምምሕዳር እናኸኣሉ ግን ብሰላም ኣይኮነን ዝነብሩ ነይሮም። እቲ ካብ መጀመርያ ሒዞሞ ዝተለዓሉ ኣተሓሳስቦኦም ከይቀየሩ ነዛ ሃገር ብምክፍፋል ህዝቢ ኢትዮጵያ ብምፍልላይ እቲ ሓደ ኣብ ልዕሊ እቲ ኣብቲ ሓደ ማሕበረሰብ ንኽዘምት እቲ ሓደ ነቲ ሓደ ንኽጸልኦ ሓድነት ንኸይህሎም ጽልኢ ናይ ጽልኢ መንፈስን ናይ ምፍልላይ ናይ ምክፍፋል መንፈስ ክሓደር ብምግባር ኢትዮጵያ ትበሃል ሃገር ኣፍሪሶም ንሳቶም ካፍቲ ነቲ መጀመርያ ዝተለዓሉሉ ዕላማ ትግራይ ሪፐብሊክ ምምስራት እዩ ዕላምኦም ነይሩ ማለት እዩ። ብፍላይ ከዓ ኣብ ልዕሊ ህዝቢ ወልቃይት ጠገዴ ዘየባሪ ግፍዒ ፈጸሙ። ኣብቲ ንምምስራት ትግራይ ሪፐብሊክ ከም ዓንዲ ሕውቀ ዝተሓሰበ መሬት ዝነብር ነባር ህዝቢ ኣምሓራ በታሪክ ተራእዩን ተሰሚዑን ዘይፈልጥ ጨፍጫፍ ማእሰርቲ ምንግልታዕን ስደትን ከተኣናግድ ገበሩ። እዚ ኩሉ እንትገብሩ ግን ህዝቢ ወልቃይት ጠገዴ መንነተይ ኣምሓራ እዩ ነይሩ መልሱ። ንዓመታት እውን ተቃሊስዎም እዩ። ኣብ መወዳእታ እውን እዚ ሌባ ወራሪ ጉጅለ ብቃልሲ ህዝቢ ኣምሓራ ሸርሑ ከየሳኸዐ ክወድቕን ትግራይ ክምሽግን ክኢሉ እዩ። ዝኸበርኩም ተመልከትና ሰማዕኹሞም ዜናታትና እዚኦም ይመስሉ ነይሮም። ሕጂ ድማ ዕለታዊ ሓበሬታ ናባኹም ነብፅሐሉ ሰዓት በፂሕሎ። ናይ ሎም ዓንቲ ዕለታዊ ሓበሬታ ናባኹም ዘብፅሕልና መሳርሕተ ዮሃንስ ተስፋዬ ኣብ ስቱድዮ ተረኺቡሎ ናብኡ ወስደኩም። ቋድሓን መጽኻ ዮሃንስ ቋድሓን ጽናሕ ሄለን ንሎም ዝሓስካዮም ሓበሬታ ተመልከትና ብፅሕልና يغني ሄለን እንግዲህ ከምት ዝፍለጥ ናይ ለውጥ መንግስቲ ሰብ ተኮር ዝኾኑ ስራሕቲ ልምዓት እናሳለጠ ንኣስታት 7 ዓመታት ዝጸንሐሉ ኩነታት እዩ ዘለዎ ማለት እዩ። ዞም ናይ ሰብ ተኮር ዝበሃሉ ፕሮጀክትታት ካብ አዲስ አበባ ከተማ ጀሚሩ ናብ ካልኦት እውን ከተማታት ንክገዋሕ ብምግባር
ሰብ ተኮር ዝኾኑ ፕሮጀክትታት ልምዓት እናተሳልጡ ነይሮም እዮም ማለት እዩ ዞም ሰብ ተኮር ዝበሃሉ እንግዲህ ኣብ ሰብ ዝተመስረተ ማለት እዩ ንወዲ ሰብ ንደቂ ሰባት ክጠቅም ዝኽእል ስራሕ ማለት እዩ ካብ ኮሪደር ልምዓት ጀሚርካ ዘለው ስራሕቲ ንኣብነት ናይ አዲስ አበባ እናጠመትና ነርና ኢና እቲ ናይ አዲስ አበባ ስራሕቲ እንታይ ይመስል ካፍቲ ዓይንኻ ትሪኦን ካፍቲ አፍንጫኻ ዘጭኖን ካፍቲ ሰምዑን ካፍቲ ትሪኦን ነገር ሁሉ ተታሒዙ ንሰብ ዝጠቅም ነገር እዩ ማለት እዩ ካብ ጥዕና ወዲ ሰብ ዝተታሒዙ ዝስራሑ ዘለው ስራሕቲ እዮም እናተሳለጡ ዝኸረሙ ማለት እዩ ስለዚ ኣብዚ ስራሕቲ ዝተፈላለዩ ናይ ኮሪደር ልምዓታት ሰብ ንዝተፈላለዩ ሕማማት ዘቃልዑ ዝነበሩ ከባቢታት ከም ናይ ፒያሳን ካልኦት ከባቢታትን ሰብ ተኮር ስራሕቲ እናተሰርሕሎም ስለ ዝነበረ ንደቂ ሰባት ዝምጥኑን ንታ ከተማ ዝምጥኑን ኮይኖም ንኽስርሑ ዝተገበረሉ ኩነታት ኣሎ ማለት እዩ ኣብቲ ስራሕቲ ደቂ ሰባት ስራሕ ከይስእኑ ናይ ስራሕ ኩነታት ተፈጢሩሎም ኣብቲ ቦታ ክሰርሑ እናተገበረ እዩ ዝመፀ ማለት እዩ ስለዚ ኩሎም ስራሕቲ ልምዓት ዝሳለጡ ዘሎ ናይ ሰብ ተኮር ኮይኖም ንኽኸዱ መንግስቲ ዓብይ ፅረት እናገበረ ከም ዘሎ ኣብዚ መረጋገፂ እዩ ማለት እዩ በዚ መሰረት እውን ኣብ ዞባ ኣብ ክልልና ኣብ ክልል ኣምሓራ ኣብ ዞባ ደቡብ ወሎ ኣብ ጊምባ ከተማ ዝተፈላለዩ ናይ ሰብ ተኮር ዝኾኑ ስራሕቲ እናተሰርሑ እዮም ማለት እዩ እዚ እውን ብሓደ ቢልዮን ቅርሺ ወፃኢ ተገይሩ እቲ ዩኒቨርሲቲ ኣሎ ኣብቲ ቦታ እቲ ዩኒቨርሲቲ ናይ መምህራን መንበሪ ቦታ ስለ ዘድሊ እዚ እውን ሰብ ተኮር ፕሮጀክት ስለ ዝኾነ ብሓደ ቢልዮን ብር ወፃኢ ዝተፈላለዩ ስራሕቲ እናሰርሐ እዩ ማለት እዩ ኣብታ ከተማ ዝተፈላለዩ ናይ ኮሪደር ልምዓት ስራሕቲ እናተሳለጡ እዮም እዚ እውን ንታ ከተማ ዕቤታ ሓፍ ዘብሉ እዮም ካብኡ ሓሊፉ እንደገና ናይታ ከተማ ፅባቐ ጥራሕ ከይኮነ ኣብታ ከተማ ውሽጢ ዝነብሩ መናእሰይ ኣለዉ እቶም መናእሰይ ናይ ስራሕ ዕድል ተፈጢሩሎም እንደገና ምህዞ ዝበሃል ነገር ኣሎ ሓደ ዝኾነ ስራሕ ክመፅእ ተሎ ሰባት ካፍቲ ዝስራሕ ስራሕቲ ትምህርቲ ይወስዱ እዮም ልምዲ ይቐስሙ እዮም እና በዚ መሰረት ናይ ልምዲ ስግግር ተገይሩ ኣብቲ ናይ ከተማ ልምዓት ኣብቲ ናይ ኮሪደር ልምዓት ባዕሎም እቶም ናይታ ከተማ ደቂ ዝሳተፍሉ ኩነታት ተፈጢሩ ዝተፈላለዩ ናይ ኮሪደር ልምዓት ስራሕቲ እናተሳለጡ ከም ዝኾኑ እዮም ዝሕብሩ ማለት እዩ ብፍላይ እዚ ናይ ዩኒቨርሲቲ መምህራን ናይ ቤት መንበሪ ቤት ፀገም ነይርዎም ማለት እዩ እዚ ፀገሞም ንምፍታሕ መንግስቲ ብዝገበሮ ብዝወሰዱ ስጉምቲ ሰብ ተኮር ዝርከኑ ስራሕቲ ፕሮጀክትታት ተሳሊጦም እቶም መምህራን እውን ገዛ ዝረኸብሉ ኩነታት ገዛኦም እናተሰርሐሉ ዘለሉ ኩነታት እዩ ዘሎ ማለት እዩ ኣብቲ ፕሮግራም እንግዲህ ካብ ኣምሓራ ክልል ዝኸዱ ካብ ማለተይ ካብ ብልጽግና ውድብ ብልጽግና ጨንፈር ኣምሓራ ክልል ምክትል ፖለቲካ ዘርፍ ሓላፊ ዝኾኑ ዶክተር ዘሪሁን ፍቅሩ ኣብቲ ቦታ ተረኺቦም ብዓይኒ ዝጠመትሉ ኩነታት ኣለዎ ማለት እዩ ዝተፈላለዩ መራሕቲ ክልልን ወረዳን ከምኡውን ናይቲ ዞባ መራሕቲ ኣብቲ ስራሕቲ ልምዓት ሰብ ተኮር ኸይዶም ብዑደት ዝጠመትሉ ኩነታት ኣሎ ማለት እዩ እዞም ሰብ ተኮር ዝበሃሉ ስራሕቲ ኣብ ዝተፈላለዩ ከተማታት እቲ ክልል እናተሳለጡ እዮም ዝርከቡ እዚ ተጠናኺሩ ክቕፅል ዝግብኦ ስራሕቲ እዩ ካልኦት ከተማታት እውን ካብ ጊምባ ልምዲ ወሲዶም ከምዚ ዓይነት ስራሕቲ ከም ዝሰርሑ ንሕና ተፅቢትና እዩ ማለት እዩ ሎሚ ዝበልኽዎ ሓበሬታ እዚ ይመስል ሄለን እሺ ዮሃንስ ንዝሓብካና ሓበሬታ ኣዚና ነመስግን ኣነልኒ ዝኸበርኩም ተመልከትና ናባኹም ዘበልናዮ ዕለታዊ ሓበሬታና እዚ ይመስል ነይሩ ቅድሚ ምዝዛምና ዓበይቲ ዛዕባታትና ክነስታውሰኩም ጉጅለ ነበር ሕወሓት ውዕሊ ፕሪቶሪያ ብምፍራስ ንህዝቢ ትግራይ ናብ ሓደጋ የቃልዑ ከም ዘሎ ተገሊጹ መበል ሻውዓይ ሓፈሻዊ መረፃ ነፃ ተኣማንን ዲሞክራሲያውን ንኽኸውን እጃም መዳርግቲ ኣካላት ወሳኒ ከም ዝኾነ ተሓቢሩ ዝኸበርኩም ተመልከትና ንሎሚ ዝሓረናልኩም ዜናታትና እዚኦም ይመስሉ ነይሮም ምዝቐረዩ ምድለዋትና ሰናይ ግዜ